ሰላም ክቡራት ተኸታተልቲ ሓበን ቤትና ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹምን ሰላም ክትህሉ በዓል ሙሉእ ተስፋ እየ እምበር ሓያል ገይረ ኣለኹ ካብ ቪድዮ ካብ ዘይውርድ ሎማዓንቲ ግን ብሓድሽ ቪድዮ ተመሊሰኩም ኣለኹ ማለት እዩ። ቃላትን ጠቐምቲ ዝበልኩም ማለት እዩ ቃላትን ሓሳባትን ምስ ትርጉሞም ማለት እዩ ጠቐምቲ እዮም ጠቕመና እዩ ንርአዮ ንኩልና ማለት እዩ ተስፋ ገብር ይጠቕመኩም ድማ ማለት እዩ ናብቲ ቪድዮ ክሕልፈኩም እየ ሰሰና እዩ open bar ህዝባዊ ማለት እዩ ህዝባዊ ወይ ከዓኒ ኩሉ ዝሪኦ ነገር ማለት ንኩሉ ጉልህ ዝኾነ ነገር ማለት እዩ open bar ንኩሉ ብሩህ ዝኾነ ንኩሉ ክሪኦ ዝኽእል ማለት እዩ open bar Hij maakte het bericht openbaar. እንታይ ብለና ኣሎ ነቲ መልእኽቲ ህዝባዊ ገይርዎ ወይ ከዓ ኩሉ ከም ዝሪኦ ገይርዎ ንብል ኣለና ማለት እዩ ንሱ ነቲ መልእኽቲ ኩሉ ከም ዝሪኦ ገይርዎ ማለት እዩ እቲ መልእኽቲ ኩሉ ሰብ ከም ዝሪኦ ገይርዎ ማለት እዩ ከዓ ጉሉህ ንኩሉ ብሉፅ ከም ዝኸውን ገይርዎ ንብል ኣለና ማለት እዩ Hij maakte het bericht openbaar ማክተ ናይ ሕሉፍ ማለት እዩ ገይርዎ ንብል ኣለና ማለት እዩ Hij maakte het bericht openbaar ነቲ መልእኽቲ ህዝባዊ ገይርዎ ንብል ኣለና ማለት እዩ ኦፕቲሚስት ኣወንታዊ ኣረኣእያ ማለት እዩ ኦፕቲሚስት ኣወንታዊ ኣረኣእያ ማለት እዩ Mijn zus denkt nooit dat het verkeerd kan aflopen. Zij is optimist. Mijn zus denkt nooit dat het verkeerd kan aflopen. Zij is optimist. እንታይ ብለና ኣሎ ሓፍተይ ዝኾነ ጌጋ ክኸውን ከም ዝኽእል ፈፂማ ኣይትሓስብን እያ ንሳ ኣወንታዊት እያ ንብላልና ማለት እዩ ዝኾነ ነገርሲ ጌጋ ክፍጠር ምዃኑ ወይ ከዓኒ ጌጋ ክኸውን ከም ዝኽእል ኣይትሓስብን እያ ኩሉ ግዜ ኣወንታዊት እያ ንብላልና ማለት እዩ ኩሉ ግዜ ብኣወንታ እያ ትሓስብ ንብል ኣለና ማለት እዩ Mijn zus denkt nooit dat het verkeerd kan aflopen. Zij is optimist. Oud ኣረጊት ወይ ከዓ ዓቢ ማለት እዩ oud ኣረጊት ወይ ከዓኒ ዓቢ Mijn opa is oud. ኣባ ሓጎይ ዓቢ እዩ ኣባ ሓጎይ ኣሪጉ እዩ ንብል ንኽእል ኢና ኣባ ሓጎይ ዓቢ እዩ ንብል ማለት እዩ ኣውድ ኣረጊት ወይ ከዓኒ ዓቢ ማለት እዩ ኣውደርስ ወለዲ ማለት እዩ ወለዲ ኣውደርስ ወለዲ Haar ouders zijn 30 jaar getrouwd. እንታይ ብለና ኣሎ ወለዳ ካብ ዝምርዓው 30 ዓመት ገይሮም ወለዳ ናታ ካብ ዝምርዓው 30 ዓመት ገይሮም ማለት እዩ ኣባኣን ኣዳኣን ማለት እዩ Haar ouders zijn 30 jaar getrouwd. overdag ቀትሪ ማለት እዩ ቀትሪ overdag ben ik naar mijn werk ቀትሪ ኣብ ስራሐ ዘለኹ ወይ ኣብ ስራሐ ናብ ስራሐ ማለት እዩ ቀትርስ ኣብ ስራሕ ከም ዘለኻ ትሕብር ኣለኻ ማለት እዩ overdag ben ik naar mijn werk ፕሪቬ ግላዊ ማለት እዩ ናይ ብሕትኻ ግላዊ ሰብ ዓንተ ቦይ እንታይ ኢልና ነርና ኦፕን ባር ኢልና ነርና ምስ ንኩሉ ሰብ ብሉፅ ዝኾነ ወይ ከዓ
قوله زخنة إزي بريفي دما قلاوي مالتي بحتاوي زخنة سبكريو زي كن ناي بحتخا ناي قلخا مالتي بريفي Wat ik verdien, dat is privé. Wat ik verdien, dat is privé. እንታይ ብለና ኣሎ? እቲ ዝግባኣኒ ነገር ብሕታዊ እዩ ወይ ከዓ ናተይ ናይ ግለይ እዩ ንብላ ኣለና ማለት እዩ። እቲ ኣነ ዝግባኣኒ ዝወስዶ ነገር ብሕታዊ እዩ ዝኾነ ሰብ ክሪኦ ኣይግባእን ናተይ ጥራይ ሰብ ዝኾነ ማለት እዩ። Wat ik verdien, dat is privé. pessimist pessimist አሉታዊ አራእያ አንተ ወይንታ ላን የና ኦፕቲሚስት ላን የና ምሽ ኦፕቲሚስት ላን የና አወንታዊ አራእያ ዘሎ ማለት እዩ ሕጂ ድማ ፔሲሚስት ድማ ናቱ አንጻራዊ ማለት እዩ ፔሲሚስት አሉታዊ አራእያ ጥራይ ዘለዎ ማለት እዩ አሉታዊ አራእያ ዘለዎ ሰብ ወይ ከዓ ዝኾነ ነገር አሉታዊ አራእያ እዩ ማለት እዩ ኢር ሄርስት tegenwoordig veel pessimisme onder de mensen. Er heerst tegenwoordig veel pessimisme onder de mensen. دبنالو لومي أمونغو سبات بزح التاوي الرأية اللو لومي أمونغو سبات بزح التاوي الرأية اللو بنال مايتي أبزغزيزي مالتي أبزغزيزي زم سبات بزح التاوي ترايم زحاسو مايتي زخونس بألتا ترايم زريو نبال تقوم زلو مايتي heerst tegenwoordig veel pessimisme onder de mensen. Jong መንእሰይ ማለት እዩ መንእሰይ Zij is pas 18 dat is nog jong Zij is pas 18 dat is nog jong ደብልናሎ ንሳ 18 ዓመት እያ ጓል 18 ዓመት እያ ገና ንእሽተይ እያ ዘላ ብለናሎ ንሳ ጓል 18 እያ ገና ንእሽተይ እያ ዘላ ወይ ከዓ ገና መንእሰይ እያ ዘላ ብለናሎ ማለት እዩ Zij is pas 18 dat is nog jong kinderen ቆልዑት ማለት እዩ ቆልዑ ወይ ከዓ ቆልዑት Zij hebben twee kinderen. Zij hebben twee kinderen. Zij hebben twee kinderen. ክልተ ቆልዑት ኣለዎም ንዕኦም ክልተ ቆልዑት ኣለዎም ንብላልና ማለት እዩ Zij hebben twee kinderen. Zij hebben twee kinderen. ክልተ ቆልዑ ኣለዎም ንብላልና ማለት እዩ Zij hebben twee kinderen. S'nachts leyti ማለት እዩ s'nachts leyti ኣፎንድ ናይ ምሸት ክኾን ከሎ s'nachts ድማ leyti እዩ ማለት እዩ S'nachts doe ik de buitenlicht aan. S'nachts doe ik de buitenlicht aan. S'nachts doe ik de buitenlicht aan. ደብለናሎ ለይቲ ኣነ ነቲ ናይ ደገ መብራህቲ ይውልዖ ብለናል ማለት እዩ ለይቲ ኣነ ነቲ ናይ ደገ መብራህቲ ልቺ ዝኾነ መብራህቲ ማለት ልቺ ዳሓ ንበሎ ነቲ ልቺ ኣብ ደገ ዘሎ ይውልዖ እንዳልና ማለት እዩ ናይ ለይቲ ባውተን ሊኽት ኣብ ደገ ዘሎ ብርሃን ወይ ከዓ ልቺ ዳሓ ንበሎ ማለት እዩ ስፌር ሃዋህው ማለት እዩ ኩነታት ሃዋህው sfeer. De sfeer in het gezin is erg plezierig. De sfeer in het gezin is erg plezierig. De sfeer in het gezin is erg plezierig. እንታይ ብለና ኣሎ ኣብታ ስድራ ቤት ዘሎ ሃዋህው ባህ ዘብል እዩ ኣብታ ስድራ ዘሎ ሃዋህው ደስ የብለካ ማለት ደስ ብሎካ ብጣዕሚ
حقوق زلهم جزائهم تعمدس بروح جزائهم نبال نتقم نالزم مايتي the sphere in het gezin is erg plezierig mogelijkheden تخلطات ik zie geen andere mogelijkheden bij deze som ik zie geen andere mogelijkheden bij deze som انت قبلنا له أنا نزق الدل أزي كار أماراتيتات أيرئلون زلهم لا ما أجي حدا قدل مشلر قدل فتح نأبنت أو قطر خون خل دي فتح يب لك نحدا سي نأبنت مقدال تراخينو أقدلو بلك أجيب انسخا جن أمنت بزح أماراتيتات هلو جن أبزقن تابلنا له خال أماراتيتات يبلين بحانت ترايخ جبرا زخلت ولا لا ما أجي Ik zie geen andere mogelijkheden bij deze som. Het is gewerkt rijmber. Kal zie amaraat terugwel ik alkan maar. Ik zie geen andere mogelijkheden bij deze som. وكم بقار كبرات خاتلتي حبن بيتنا إرترا نايلوب مع أنت فيديوي نزيات مسلني رمايتي تسفى قبر قلت ماهركم تكونوا ويتغنكم خون مالتي بقار عبد نايزيك مقاصلتان ما حزلكم كمتيه كسابا قصال فيديو نرخب سسنايو تشاو